ሰላም ክቡራት ተኸታተልቲ፣ ሎም መዓልቲ ሓደ ኣገዳሲ ዝኾነ ዜና ሒዘልኩም መፂአ ኣለኹ። ንሱ ኸዓ ብዛዕባ ኣብ ካናዳ ዘጋጥም ዘሎ ህሉው ኩነታት ማለት እዩ። ብቐንዱ ኸዓ ገለገሌኹም እኳ ኦሬዲ ኣብ ዜና ሪኢኹሞ፣ ንምንታይ ድየ ኣምፂእካዮ ኢልኩም ትሓትኩም ሰባት ኣለኹም። ንሱ ኸዓ ብዛዕባ ምርጫ ካናዳ እዩ። ኦሬዲ እዚ ሓድሽ ናይ ካናዳ ፕራይም ሚኒስተር ተመሪፁ ዝነበረ ናይ ሊበራል ፓርቲ መራሒ ማለት እዩ፣ ማርክ ካርኒ፣ ኣብ ሰዓት እዚ ፕራይም ሚኒስተር ናይ ካናዳ ኮይኑ ቅድሚ ሰሙን ኦሬዲ ናብ ኦፊስ ኣትዩ ማለት እዩ። ድሓር ግን ናብ ካናዳ ፕራይም ሚኒስተር ኮይኑ ክፀንሕ እንተ ደኣ ኮይኑ ፌደራል ኢሌክሽን ዝበሃል ኣሎ። እዚ ፌደራል ኢሌክሽን ከዓ ኩሎም እቶም ናይ ካናዳ ኣለዉ ዝበሃሉ ፓርቲታት ከም በዓል ኮንሰርቫቲቭ፣ ሊበራል፣ ግሪን ፓርቲ፣ ብሎክ ኬበኳ፣ እዞም ኩሎም ተኣኪቦም ምርጫ የካይዱ። ካብዚኦም ከዓ እቲ ዝተመርፀ መራሒ ከም ብቐንዱ ተመሪፆም ዘለዉ ወይ ክምረፁ እዮም ተባሂሎም ዘለዉ ፒየር ፖሊየቭ፣ ማርክ ካርኒ፣ ናይ NDP መራሒ ከዓ ጃግሚት ሲንግ። እዚኦም እቶም ቀንዲ ክምረፁ ተባሂሎም ዘለዉ ወይ ድማ ትፅቢት ዝግበረሎም ማለት እዩ። እቶም ስፐሲፊካሊ ኣብዛ ምርጫ እዚኣ ግን ክዕወት እዩ ዝበሃሉ እንተ ደኣ ኮይኑ፣ ሓደ ፒየር ፖሊየቭ እዩ፣ ናይ ኮንሰርቫቲቭ መራሒ ማለት እዩ። ካልኣይ ከዓ እሱ ባዕሉ እዚ ማርክ ካርኒ ማለት እዩ። ብዙሕ ብዙሕ ምርጫ ንክካየድ ፃውዒት ክቐርቡ እዮም ቀንዮም። ሎሚ ግን ማርክ ካርኒ ኦሬዲ ስናፕ ኢሌክሽን ኣብ ካናዳ ፀዊዑ ኣሎ። እዚ ከዓ እንታይ እዩ? ንኤፕሪል 28፣ ዕለት 28 ወርሒ 4 ምርጫ ኦሬዲ ክጅመር እዩ ማለት እዩ። ስለዚ እዞም ኩልኹም ኣብ ካናዳ ተቐመጡ ምርጫ ትፅበዩ ዝነበርኩም፣ እዚ ኩሉ እዛ ነገር እዚኣስ ናበያ፣ መዕለቢኣስ ናበያ ትብሉ ዝነበርኩም፣ ምርጫ ክካየድ እዩ። ዕለት 28 ኤፕሪል ማለት እዩ። ኦሬዲ ንጋቨርነር ጀነራል መምርሒ ሂቡ ኣሎ። ማርክ ካርኒ ምርጫ ይገበር ኢሉ ኣሎ። ነቲ ጋቨርንመንት ዲዞልቭ ገይርዎ። ናው ጋቨርንመንት ናይ መንግስቲ ካናዳ፣ እቲ ፓርላመንት ማለት እዩ፣ ካብ ዘይክፈት ነዊሕ ገይሩ። ጃስቲን ትሩዶ ክወርድ ከሎ ሽዑ ምስ ተዓፀወ እዩ። ክሳብ ሕጂ ኣይኣተውን ዘለዉ። እንተኣትዮም ምተኻትዑ ነይሮም። ስለዚ ተዓፂ ከሎ እዩ እዚ ኩሉ ዝካየድ ዘሎ። You know፣ ኣብ ታሪክ ከም ዝጋጥም ይፈልጥን እዩ። እንተኾነ ግን ሕጂ ኦሬዲ እታ ምርጫ ይካየድ ተባሂሉ፣ ሓድሽ ምርጫ ናይ ካናዳ ፕራይም ሚኒስተር፣ ሓድሽ ማንዴት፣ ሓድሽ ዕላማ ዝሓዘ ሓድሽ ፕራይም ሚኒስተር ኣብ ካናዳ ክምረፅ እዩ። እዞም ክልተ ንክምረፁ ተባሂሎም ዘለዉ፣ እዚ ማርክ ካርኒ እንታይ እዩ ኣጀንዳ ናቱ? ከምፅኣልኩም እየ ብሰፊሑ ማለት እዩ። ናይ ፒየር ፖሊየቭ ከዓ እንታይ ኣጀንድኡ? ቅድሚ ሕጂ ገልፀልኩም ነይረ ናቱ ተደጋጋሚ። እዚ ማርክ ካርኒ ሕጂ እዩ መፂኡ። ስለዚ ናይ ማርክ ካርኒ እንታይ እዩ ኣጀንዳ? ዳርጋ ብዙሕ ኣይገለፀን ኣሎ። እንተኾነ ግን ኣብዞም ቁሩብ መዓልታት እዚ ክገብር እየ፣ ታክስ ክቆርፅ እየ፣ ከምኡ እውን ፒየር ፖሊየቭ ከዓ ልክዕ ከምኡ ታክስ ክቆርፅ ኢሎም ኣለዉ። እንተኾነ ግን እቲ ናይ ታክስ ኣቆራርፃ በበይኑ ዓይነት ፐርሰንቴጅ፣ ማርክ ካርኒ 1% ከጉድል እየ ታክስ ኢሉ፣ ካብቲ ሎው ኢንካም ዝበሃል ትሕቲ 57,000 ተእቱ እንተ ደኣ ኮንካ፣ 1% ታክስ ሞር ክምለሰካ። ብሓፂሩ ሓደ ሰብ ተኾንካ 900 ማለት እዩ። ክልተ ሰብ፣ ሰብኣይን ሰበይትን እንተ ደኣ ኮንካ 1,800 ይመፀካ። እንተ ደኣ ናይ ማርክ ካርኒ ተመሪፁ 400 ንሓደ ሰብ፣ ንክልተ ተኮይኑ ከዓ 800 ማለት እዩ። ፒየር ፖሊየቭ ተኮይኑ ከዓ ንሓደ ሰብ 900፣ ንክልተ ሰብ ከዓ 1,800፣ ከባቢ 2,000 ከባቢ ማለት እዩ። እንተኾነ እቲ ኩሉ ናምበር ብሰፊሑ ክነግረኩም እየ፣ ብሕፅር ዝበለ እቲ ኣርእስታት ከመይ ይመስል ክገልፀልኩም ስለ ዘለኒ እዩ። ኦኬ፣ እዚኣ እያ እታ ናይ ምርጫ ስናፕ ኢሌክሽን ይፅዋዕ ኣለኹ ኣብ ካናዳ እናበለ ሓቢርና ንከታተል። I've just requested that the Governor General dissolve Parliament and call an election for April 28th. And she has agreed. We are facing the most significant crisis of our lifetimes because of President Trump's unjustified trade actions and his threats to our sovereignty. Our response must be to build a strong economy and a more secure Canada. President Trump claims that Canada isn't a real country. He wants to break us so America can own us. We will not let that happen. We're over the shock of the betrayal, but we should never forget the lessons. We have to look out for ourselves. We have to look out for each other. But what's important ሕጂ እቲ ዶናልድ ትራምፕ ኣብ ልዕሊ ካናዳ ገይርዎ ዘሎ ናይ 25% ታሪፍ፣ ኣብ ሰዓት እዚ ኣብ ካናዳ እንታይ እቲ ቀንዲ ፀገም ኢልካ ተሓቲትካዮም፣ እቲ ኣብ ካናዳ ዘሎ ናይ ሃውዚንግ ክራይሲስ፣ ክብሪ ገዛ፣ ከምኡውን ሽቕለት ኣልበውነት ወይ ድማ ስራሕ ምስኣን፣ መብዛሕትኡ ሰብ ስራሕ ስኢኑ፣ ንስራሕ ክደሊ፣ ብዛዕባ ስራሕ ዝዛረብ በዝሕ። ሎሚ ብዛዕባ ስራሕ ጥራይ ዝዛረበካ ሰብ። ስራሕ በቃ ኣበይ ኣሎ ስራሕ? ስራሕ እንታይ ይገብር? ሰሚዕካ ዶ ብዛዕባ ስራሕ? እንታይ ኣሎ ብዛዕባ ስራሕ? ስራሕ ጥራይ ዝዛረብ ዘሎ። ምክንያቱ መብዛሕትኡ ሰብ ካብ ስራሕ ወፂኡ ዘሎ። ከቢድ ዝኾነ እዋን ኢና መፂና ዘለና። ሶ ብዛዕባ ስራሕ ይቀድም ነይሩ ሰብ ዝዛረብ። ስራሕ ከምኡውን ገዛ ክራይ ክብሪ። ኣብ በዓል ቶሮንቶ ክትቅመጥ ማለት ኣብ ሰዓት እዚ ብጣዕሚ እዩ ክቡር። ኣብ በዓል ቫንኩቨር ከምኡ፣ ኣብ በዓል ካልጋሪ እውን ከምኡ። እቲ ገዛ ክትገዝእ ብጣዕሚ እናኸበረ ይኸይድ ኣሎ። ዝሓሸ ዝበሃል እዚ ኤድመንተን እዩ፣ ንገዛ ማለት እዩ። ብዝኾነ ግን ኮታ ካናዳ ኩሉ ከቢሩ ነገር። ስለዚ እዚ ፀገም እዚ መን እዩ ኣምፂእዎ ዝበሃል? ኦኬ፣ እንታይ ይብሉ ነይሮም? እዚ ናይ ሊበራል ዝበሃል ጋቨርንመንት ወይ መንግስቲ ዘምፅኦ ፀገም እዩ ኢሎም እዮም ዝዛረቡ ነይሮም። ሽዕኡ ንጃስቲን ትሩዶ ኦልሬዲ ኣንፖፒላር ከይዱ ነይሩ። ህቡብነቱስ ጠፊኡ። ስለዚ ንሱ ከዓ ሪዛይን ገይሩ ወሪዱ። እሱ እልይ ምስ በለ ግን ንዑ ተካኢኡ ማርክ ካርኒ መፅዩ። ልክዕ ኣብዛ ኣብ ምውራዱ እዋን ጃስቲን ትሩዶ ግን ዶናልድ ትራምፕ ስለ ዝተመርፀ፣ ዶናልድ ትራምፕ ከዓ ናይ ኮንሰርቫቲቭ ባህሪ እዩ ዘለዎ። ኣብዚ ሰዓት እዚ ዶናልድ ትራምፕ 25 ፐርሰንት ንካናዳ ከዓ መበል 51 ስቴት ናይ ኣሜሪካ ክንገብራ ኢና። ንጃስቲን ትሩዶ ናይ ካናዳ ፕራይም ሚኒስተር ከሎ ጋቨርነር ትሩዶ ይብሎ። ዝተፈላለየ ምቁሻሽ ኣብ ልዕሊ ካናዳ ይገብር ነይሩ። ስለዚ እቲ ልኡላውነት ናይ ካናዳ ዳርጋ ይግህሶ እዩ ነይሩ። ስለዚ ኣብ ሰዓት እዚ እቲ ንካናዳ ዝገጥማ ዘሎ ፀገም እንታይ እዩ ተልካዮም፣ እቲ ኩሉ እቲ ንካናዳ ገጢምዋ ዝነበረ ሽግር፣ ክብሪ ገዛ፣ ናይ ስራሕ ምስኣን፣ ኩሉ ሰጊሮም እንታይ ይብሉኻ? ዶናልድ ትራምፕ ይብሉኻ። ዶናልድ ትራምፕ እዩ ዝዓበየ ፀገም። እቲ ካልእ ፀገም ግን ኣሎ ምስኡ። ስለዚ እዚ ማርክ ካርኒ ዝብሎ ዘሎ ከዓ እቲ ዝዓበየ ፀገም ንካናዳ ገጢምዋ ዘሎ ሰዓት እዚ ዶናልድ ትራምፕ እዩ። እወ፣ ዶናልድ ትራምፕ እዚ ዝገብሮ ዘሎ ታሪፍ ኣብ ልዕሊ ካናዳ መብዛሕትኡ ሰብ ካብ ስራሕ ክወፅእ እዩ። ምክንያቱ እቲ ዝበዝሐ ንብረት ካብዚ ዓዲ ዝስደድ ንኣሜሪካ እዩ። እንተ ደኣ እቲ ንብረት ንኣሜሪካ ዝኣቱ፣ ካብ ካናዳ ተሰዲዱ ንኣሜሪካ ዝኣቱ ከቢሩ ዝገዝኦ ሰብ የለን። ስለዚ ኣሜሪካውያን እቲ ዘድልዮም ንብረት ኣብ ውሽጢ ዓዲ ክሰርሕዎ እዮም፣ ካብ ውሽጢ ዓዶም ክገዝእዎ እዮም። እንተ ደኣ እቲ ንብረት ዘይሽየጥ ኣሎ ከዓ እቶም ሰራሕተኛታት ክሰርሑ ይክእሉን እዮም። ምክንያቱ ኖ ፕሮፊት ማለት እዩ፣ መክሰብ የብሉን። በዚ ምክንያት ብዙሓት ሰባት ካብ ስራሕ ክወፁ ይኽእሉ እዮም ዝብል ምስጋእ ኣሎ። ብዛዕባ ኢምፕሎይመንት ኢንሹራንስ ዝብል ብዙሕ ተዛሪቡ ነይሩ ማርክ ካርኒ። ሎሚ ግን ብዛዕባ ይኮነ እቲ ኣርእስትና፣ ጃስት ኣኸሉ ክነግረ መንገደይ ከብርሃልኩም ኢለ እየ። እዛ ንምንታይ እዩ ንዶናልድ ትራምፕ ሓደ ካብቲ ቀንዲ ስግኣት ንካናዳ ዝኾነ፣ ንውሕስነትን ልኡላውነትን ካናዳ ዝኾነ፣ ከምኡውን እዚ ናይ ኔቶ 2 ፐርሰንት ኣምፅእ ተባሂላ እያ ካናዳ። 2 ፐርሰንት ሲ፣ እቲ ቅርዕታት ኣለዎ። ኣባል ኔቶ ኮንካ ክትገብሮ ዘለካ ናይ ሴኩሪቲ ወይ ፀጥታ። ካናዳ ኣብ 1.4 ደቂፃ ነይራ። 1.4 ፐርሰንት ማለት እዩ ናይቲ ሴኩሪቲ። ምክንያቱ ካናዳ ሓቂ ትሓሽ ደፍራሓ የብሉን። ምክንያቱ ኣሜሪካ ጎንኻ እያ ደላ። ኣሜሪካ ጎንኻ ኮይነት መን እዩ ንካናዳ ከጥቅዓ ክመፅእ? ስለዚ ኣብ ሚሊታሪ ብዙሕ ኣየውፅኡን ነይሮም ገንዘብ። ዳርጋ 10 ዓመት ኮይኑ። ኣብ ሰዓት ዶናልድ ትራምፕ ምስ መፀ ግን ወይ ገንዘብ ኣውፅኡ ወይ ኢሉ ምፍርራሕ ኣምፅኡ። እዚ ኸዓ እዚ ኩሉ ፀገም ዘምፅእ ዘሎ። ብዝኾነ ኣብ ሰዓት እዚ ነዚ ምርጫ እዚ ቀንዲ ፀገምና ዶናልድ ትራምፕ እዩ ዝብል ዘሎ ድዩ ኣይኮነን ግን ሓቢርና ክንሪኦ ኢና። ንቐፅል። Is that the government has a mandate from the Canadian people to finish the job, to finish the job of building that Canadian economy, to finish the job of diversifying our trading partners, and to have a strong mandate to stand up to Donald Trump and the Americans and negotiate the best deal for Canadians. And that's what I will do. ብቐንዱ ንካናዳውያን ዘረብሕ ምርጫ ኢና ክንወስድ እዩ ዝብል ዘሎ። ብዝኾነ ግን ካብዚ ዜና እዚ ከይወፃና ፒየር ፖሊየቭ እውን እቲ ናይ ኮንሰርቫቲቭ መራሒ ከርእየኩም እየ ስእሉ። ብዛዕባ ታክስ ተዛሪበኩም ነይረ። ብዛዕባ እታ ታክስ ዝበልኩም ከዓ እዛ ቪድዮ ረኣይዋ። ክልቲኦም ኣናውንስ ይገብሩ ኣለዉ፣ እቲ ናይ ታክስ ካት ማለት እዩ። መብዛሕትኡ ሰብ ኣብ ሰዓት እዚ ካብ ደሞዙ እንታይ ይብለካ? እቲ ታክስ እኒሞ ገንዘበይ እንዳወስድለይ ዝብለካ። ስለዚ እቲ ታክስ ካት ማለት ደሞዝካ ብውሕድ ፐርሰንቴጅ እንተ ደኣ ክቁረፅ ጀሚሩ ዝሓሸ ገንዘብ ከተእቱ ትኽእል ኢኻ ማለት እዩ። ምክንያቱ ሓደ ፕሮቪንሻል ታክስ ዝበሃል ኣሎ። እሱ ከዓ ኣብታ ዘለኻያ ፕሮቪንስ፣ ንኣብነት ኦንቴሪዮ ትቕመጥ ተኾንካ ናይ ኦንቴሪዮ ፕሮቪንሻል ታክስ ኣሎ። ኣልበርታ ትቕመጥ ናይ ኣልበርታ ፕሮቪንሻል ታክስ ኣሎ ማለት እዩ። ናይ ትቕመጠሉ ዘለኻ ቴሪቶሪ ወይ ክልል ማለት እዩ። ፈደራል ዝበሃል ከ ኣሎ፣ ፈደራል ታክስ። ሶ ክልተ ታክስ እዩ ዘሎ ካናዳ። ስለዚ ክልቲኦም ፈደራልን ፕሮቪንሻልን ቆሪፆም ቆራሪፆም እቲ ገንዘብ ካብ መጨረሻ ብዙሕ እዩ ዝጎድል። ብዛዕባ ኢንካም ታክስ ዝበል ኣሎ ንስማዕ። That Canada First Conservatives will cut income taxes by 15% for the average worker. But there's a difference. ኦኬ፣ እንታይ ማለት እዩ እዚ 15% ዝበሃል ዘሎ? መብዛሕትኹም ብዛዕባ ስራሕ ትሓቱን ብዛዕባ ስራሕ ትግደሱ ሰባት ኣለኹም። እዛ ኣርእስቲ እዚኣ ከዓ ኣገዳሲት እያ። ኣብዚ ሓደ ጆርናሊስት ንፒየር ፖሊየቭ እንታይ ኢሉ ሓቲትዎ? ማርክ ካርኒ ሓደ ሓድሽ ንማርክ ዋይዝመን ዝበሃል ኣድቫይዘር ወይ ድማ ኣማኻሪ ኢሉ ቆፂርዎ ኣሎ። እዚ ኣማኻሪ እዚ ሓደ ካብቲ ኣጀንዳ ወይ ዕላማታቱ እንታይ እዩ? ንካናዳ እዛ ዓመት እዚኣ 2100 ከይበፃሕና ከለና ንካናዳ እቲ ቁፅሪ ናብ 100 ሚልዮን ሰብ ከብፅሕዎ እዩ መደቦም። 2100፣ 2025 ኣላ ሕጂ ብሰዓት እዚ፣ ኣብ ውሽጢ 75 ዓመታት ንካናዳ እዚ ቁፅሪ ህዝቢ ዘለዋ ናብ 100 ሚልዮን ከብፅሕዎ ዝብሉ እዩ እዚ ማርክ ዋይዝመን ዝበሃል ሰብ። እዚ ማርክ ዋይዝመን ከዓ ኦልሬዲ ማርክ ካርኒ መሪፅዎ ኣሎ ኣማኻሪ ክኾን። ስለዚ እዚ ኣጀንዳ እዚ ሒዙ ዝመፅእ ዘሎ ማርክ ካርኒ እንተ ደኣ 100 ሚልዮን ህዝቢ ኣብ 2100 ኣብ ካናዳ ክህልዉ ኮይኖም እዞም ኩሎም ሰባት ንካናዳ ክመፁ ማለት እዩ። እዚ እንታይ ርእይቶኻ ወይ ብኸመይ ኢኻ እትሪኦ? እዚ ሕጂ ብምንታይ መንፅር እዮም ዝዛረቡ ዘለዉ? ሓደ ናይ ስራሕ ምስኣን ኣሎ ኣብ ካናዳ፣ ሕፅረት ገዛ ኣሎ። ናይ ገዛ ዋጋ ብኸመይ ይኸብር እንተ ደኣ ኢልኩም፣ ብዝሒ ሰብ እንተ ደኣ ናብ እዛ ዓዲ ይመፅእ ኣሎ፣ ገዛ ይስኣን። ስለ ሾርቴጅ ተሎ፣ ሕፅረት ተሎ፣ እቲ ዲማንድ ከዓ ንዑ ጠለቡ ይበዝሕ። ማለቱ ዋሕዲ ኣሎ። እሱ እቲ ፀገም ኮይኑ ዘሎ። ስለዚ ብዛዕባ እዚኣ ዝሃባ ርእይቶ ኣላ፣ ፅልግም ስምዓ። Earlier this week, Mark Carney added Mark Wiseman to his list of advisors on Canada-US relations. Mark Wiseman was the co-founder of the Century Initiative, a lobby group that wants to bring Canada's population to 100 million people by 2100. Can I get your reaction to that? And what do you think, how do you feel about the idea of rapidly expanding Canada's population to reach 100 million by the end of the century? Well, it shows that the Liberals would be no different in a fourth term than they were in the first three. The Liberals destroyed our immigration system in their first three terms in power. They followed a radical globalist ideology of massive, uncontrolled population growth. ሓደ ካብቲ እዞም ሊበራል ጋቨርንመንት ዝበሃል ዝወሰዶ ፖሊሲ እንታይ እዩ? ካብ ቁፅፅር ወፃኢ ዝኾነ ናይ ኢሚግሬሽን ሲስተም ማለት እዩ። ዝበዝሕ ሰብ ኣምፂኦም ኣብዚ ዓዲ ግን ኣብ ስራሕ ወይ ድማ ኣብ ዝተፈላለየ ቦታ ክሰርሕዎ ኣይከኣሉን። ስለዚ እቲ ኢሚግሬሽን ሲስተም ደዋዕዋዕ ኢሉ ክቆፃፀሮ ኣይከኣለን። መዓት ሰብ እዩ ዝመፅእ ንካናዳ፣ እንተኾነ ግን ገሊኡ ስራሕ ክረክብ ኣይክእልን፣ ገሊኡ ገዛ ክረክብ ኣይክእልን። እቲ ሲስተም ሲ ንሶም እዮም ኣባላሽዮሞ። That put strain on our housing market, our healthcare, and our job market. Now, corporate elites like Mr. Wiseman and Mr. Carney loved it because it drives wages down. It takes jobs away from our workers in numbers that we can't replace by growth in the job market. But it's terrible for our working class. And by bringing on Mr. Wiseman, it shows that Mark Carney supports the Liberal Century Initiative to nearly triple our population to 100 million people. We voted against the Century Initiative in the House of Commons, and the Liberals voted for the Century Initiative unanimously. That is the radical Liberal agenda on immigration. We will get back to moderate, reasonable levels of immigration. Our country was built by common sense immigration. ሕጂ ኣብዚ ገለገለ ሰብ እንታይ ይብላ ኣሎ? እዚ ፒየር ፖሊየቭ ናይ ኮንሰርቫቲቭ መራሒ ስደተኛ ዝጸልእ ኮይኑ ዝስምዖ ሰብ ኣሎ። ሓደ እዋን እውን ቪድዮ ሰሪሐ ነይረ። ስደተኛ ጸላእ ኣይኮነን እዚ። እቲ ጸገም እንታይ ኮይኑ ዘሎ ሰዓት እዚ? ካብ መጠኑ ዝሓለፈ ኢሚግሬሽን፣ ካብ ቁፅፅር ዝወፀ ኢሚግሬሽን። ሕጂ እቲ ብደገ ዝመፅእ ዘሎ ኣብዚ ዓዲ ቁሩብ ምስ ፀንሐ እዩ ዝርድኦ። እቲ ስራሕ ምስ ሰኣነ፣ ገዛ ክራይ ክቡር ምስ ረኣየ ገለ፣ እንታይ ኮይኑ ካናዳ ይብል። እቲ ሕልሚ ካናዳ ዝበሃል እንተ ደኣ ኩሉ ንብረት ገዛ ክራይ ከቢሩ፣ ስራሕ ተሳኢኑ፣ ንምንታይ ደኣ ኣብዚ ዓዲ ትመፅእ ኣለኻ? ትቃለስ ማለት ሜሱ ኣደራዕ ትስከም። ስለዚ እቲ ናብራ ከቢዱ። ኢሚግሬሽን ቁፅፅር ዘለዎ መስርዑ ዝሓለዎ እንተ ደኣ ኮይኑ ግን እቲ ዝመፅእ እውን መፂኡ ኣብ ስራሕ ክኣቱ፣ ገዛ ብሕስር ዝበለ ዋጋ ክረክብ፣ እቲ ሕልሚ ካናዳ ዝበሃል ክነብር ይኽእል እዩ። እንተኾነ ብሰዓት ግን ካናዳ ክብድ ዝበለ ኩነታት በፂሑ ኣሎ። ስለዚ ኢሚግሬሽን ካናዳስ ብኢሚግሬሽን እያ ተሃኒፃ። እቲ ካናዳ ውስጥ መብዛሕትኡ ካናዳ ካበይ መፂኻ ትልክያ ካብ ዝተፈላለየ ዓለም ይመፅእ። ኣነ ካናዳዊ እየ ወደባት እየ ዝብለካ ወይ ኔቲቭ ውሑድ እዩ። ኢኑዊት ኣለዉ፣ ብዙሓት ኣለዉ። እንተኾነ ግን መብዛሕትኡ ካብ ዝተፈላለየ ክፍለ ዓለም ዝመፀ እዩ። ስለዚ እቲ ኢሚግሬሽን ይቋረፅ ማለት ኣይኮነን። እንተኾነ ግን ሞደረት ዝኾነ ምዕሩይነት ዘለዎ ክኸውን እዩ እንተ ደኣ ኮንሰርቫቲቭ ተመሪፆም ማለት እዩ። But we need to ensure we grow the housing supply, our healthcare, and our jobs faster than we grow our population. And so I will reject the Century Initiative and get back to common sense immigration. that brings people to Canada in numbers that we can hire, that we can house, and that we can care for. That was the best immigration system in the world, and we're gonna bring it home again. ኣነ ቀፂለ ሒዘልኩም መፅእ ዘለኹ ከዓ እዚኣ ትሪእዋ ዘለኹም ናይ ኣልበርታ ፕሪምየር ዳንኤል ስሚዝ ትበሃል። ኣብ ሰዓት እዚ ዳንኤል ስሚዝ ግን ኣብ ሶሻል ሚድያ ብዝተደጋጋሚ ሽማ ይለዓል ኣሎ። እቲ ሽማ ዝለዓል ዘሎ ምክንያት ከዓ እንታይ እዩ? ሓደ ዳንኤል ስሚዝ ንምንታይ እያ ናታ ኣጀንዳ እንታይ እንተረኣየልና ኣብ ኣልበርታ፣ ኣልበርታ ሓንቲ ሃብታም ክልል እያ። እቲ ናታ ሃብቲ ከዓ እንታይ ነዳዲ እዩ። ዝበዝሕ ነዳዲ ሪዘርቭ ኣሎ ኣብ ኣልበርታ ማለት እዩ። ድሕሪ ስዑዲ ዓረብያስ ዝበዝሐ ነዳዲ ኣብ ካናዳ እዩ ዘሎ። ስዑዲ ዓረብያ፣ ቬኔዙዌላ፣ ሽዑ ካናዳ። እቲ ፀገም እንታይ እዩ? እዞም ሊበራልስ እዚ ካናዳ ክትወፅኦ ነዳዲ ብብዝሒ ንከይፈሓር ካፕ ገይሮምሉ፣ ማለት እገዳ። ሕጂ ክንዲዚኣ ኣፍርዩ ልዕሊኡ ግን ከይተፍርዩ ይበሃሉ። ስለዚ እቲ ዘፍርይዎ ካብዚኣ መጠን ከይተሓልፉ ስለ ዝበሃሉ ከም ድላዮም ክፍሕሩ ኣይክእሉን እዮም። ከምኡ እውን ፓይፕላይን ዝበሃል ኣሎ፣ ናይ ነዳዲ ፓይፕ ካብ ኣልበርታ ንኣሜሪካ ዝኣቱ ማለት እዩ። ኣይትሰርሕዎን ኢኹም ኢሉ ጠጠው ኣቢሎሞ። ንልዕሊ 10 ዓመት ጠጠው ኢሉ እቲ ፓይፕላይን። እዛ ዳንኤል ስሚዝ ግን ካብ ኣልበርታ ተፋሒሩ ዝኸይድ ነዳዲ ብብዝሒ ክፈሪ እያ ትደሊ፣ ዳብል ንክኸውን ብዝሒ ነዳዲ ካናዳ ከተፍሪ እሞ እቲ ካብኡ ዝመፅእ ሬቨኒው ከዓ፣ እቲ ካብኡ ዝመፅእ ገንዘብ ከዓ ንኣልበርታ ኮይኑ ንሙሉእ ካናዳ ከማዕብል ከም ዝኽእል እያ ትኣምን። እቲ ፀገም እንታይ እዩ? ምስ ዶናልድ ትራምፕ ዝርርብ ጌራ። እቲ ምስ ዶናልድ ትራምፕ ዝገበረቶ ዝርርብ ከዓ እንታይ እዩ? ብቴሌፎን እንታይ እያ ትብል ነይራ? እዚ ታሪፍ ኣብ ልዕሊ ካናዳ ጌርካዮ ዘለኻስ ጠጠው ኣብሎ፣ ምክንያቱ ንካናዳ ይሃስያ ኣሎ። ብፍላይ ኣብ ሰዓት እዚ ምርጫ ክያድ ስለ ዘሎ፣ እዚ ምርጫ ክሳዕ ዝውዳእ ሓድሽ ፕራይም ሚኒስተር ክሳዕ ዝመርፅ ጠጠው ኣብሎ። ድሕሪኡ እቲ ሓድሽ ዝመፅእ ፕራይም ሚኒስተር ምሳኻ ስምምዕ ይገብር። ሕጂ ግን ጠጠው ኣብሎ እያ ኢላ። እቲ ፕሮብለም እንታይ እዩ? ንስኺሲ ንኮንሰርቫቲቭ ፓርቲ ንክዕወት ኢልኪ ትገብርዮ ዘለኺ ፀረ ካናዳ ከይድኪ ገለ ኢሎም ኣብቲ ሜድያ፣ ሜድያ ከዓ ትፈልጥዎ ኢኹም፣ ብዙሕ ሰብ እዩ ዝዛረብ። ገለገሊአን ናይ ቲቪ ስቴሽንስ ናይ ሊበራል ዝኾና እየን። እንተ ደኣ ናይ ሊበራል ኮይነን ከዓ ትደውፅኦ በቃ ማራ እዮም ዘጥልዕዋ ዘለዉ ኣብዚ ሜድያ፣ ብጣዕሚ እዮም ዝዛረብሉ ብዛዕባ። ዋላ ኣብ ቲክቶክ እውን ከምዚ ሓበሻ ዝገብሮ ምሻሎ ገፁ ንሓደ ሰብ ዝርግሕ ኣቢልካ ሙሉእ ምሸት ክዛረቡ ውዕሉ ብዛዕባ ከምዚ ጌራ ከምዚ ኢላ ትድግፍዎ ዶ ዝገበረቶ፣ ክሒዳ ድያ ንሃገርና ገለገለ ዝብል ብዙሕ ይዛረቡ ኣለዉ። ከምኡ እውን መበል 51 ስቴት ክትከውን ኣልበርታ ገለ ዝብል ዘረባ ኣሎ። ስቕልካ እዩ ግን እሱ ዳርጋ ኮሜዲ እዮም ዝዛረቡ። ቲክቶክ ኢሎሞ ኢልካ ክትደግም ኣብዛ ኣይፅቡቕን እዩ። ዝኾነ ግን ዝበሃል ዘሎ ክነግረኩም ስለ ዘለኒ እየ። ብዝኾነ እንታይ ኢላ? The longer this tariff dispute goes on, politicians posture and it seems to be benefiting the Liberals right now. ነቶም ሊበራልስ ይጠቕሞም ኣሎ። ምክንያቱ ኣብ ሰዓት እንታይ ይብሉ ኣለዉ ርኢኻዮ ዋላ እቲ ማርክ ካርኒ፣ እቲ ዝዓበየ ፀገም ንካናዳ መን ኢሉ? ዶናልድ ትራምፕ። ቅድሚ ቁሩብ ኣዋርሕ ግን እንታይ ነይሩ ዝዓበየ ፀገም ንካናዳ? ሓደ ኢኮኖሚ፣ ኢኮኖሚ ካናዳ ሕማቕ ኣሎ። ስራሕ ምስኣን፣ ገዛ ምኽባር፣ ገዛ ክራይ ምኽባር፣ ግሮሰሪ ሰብ ክኽእሎ ኣይከኣለን ከቢሩ። እሱ ፀገምና ንብል ነርና። ሕጂ ግን ዶናልድ ትራምፕ ታሪፍ ምስ ገበረ ኩሉ ረሲዖም ኣወጊዶም ፀገምና ትራምፕ ይብሉ ኣሎ። ኩሉ ረሲዖሞ። ስለዚ እንታይ ትብል ዘላ ንሳ? ጠጠው በል፣ ንስኻ ሓንሳእ ፅናሕ፣ እቲ ሽግርና ኣብዚ ዘሎ ክንፈትሖም ሽዑ ምስ ኣሜሪካ ክንሰማማዕ እያ ትብል ዘላ። እታ ቪድዮ ከስማዓኩም እየ። The U.S. tariff war was hurting the federal Conservatives' chances at taking power in Canada. The longer this dispute goes on, politicians posture, and it seems to be benefiting the Liberals right now. She suggested Pierre Poilievre would be more in sync with the new direction in America and asked the Trump administration for help. Let's just put things on pause so we can get through an election. One political scientist calls her plea for help astounding. Hurts Danielle Smith because it looks like she is supporting the United States in the middle of a major trade war against Canada. During question period on Monday, Smith bristled at the NDP's suggestion she was encouraging foreign interference in the election. But I'm on Team Alberta, and I know that Team Alberta means doing everything we possibly can to support our energy industry. Canada's chief electoral officer said ከም ዝሰማዕኩሞ ከዓ እንታይ ንብላ ዘሎ ሕጂ፣ ኢሌክሽን ኢንተርፌረንስ፣ እዚ ምርጫ እዚ ምትእትታው ይግበር ኣሎ ብኣሜሪካ እዩ ዝብል እዩ እቲ እስታይ። ሕጂ ንሳ ንዶናልድ ትራምፕ ጠጠው ኣብሎ ምባላ ንኣሜሪካ ምትእትታው ኣብ ካናዳ ክትገብር ትድግፍ ኣላ እዚ ዓይነት እዩ። You know፣ ከምኡ እዩ ኣብ ፖለቲካ ኩሉ ግዜ ንእሽተይ ጫፍ እዮም ዝደልዩ። ዋላ ሓንሳብ ሓንሳብ እውን ሓሶት ዘይተባህለ ምፂኻ ትብል ኢኻ። እዚ ግን ኦልሬዲ ንሳ እንታይ ኢላ? እዚ ታሪፍ ጠጠው ኣብሎ። ዝኾነ ሓሳብ መኣዝኑ ክትቅይሮ ትኽእል ኢኻ። ጠምዚዝካ ንዓኻ ከም ጥዕመካ ኣጠዓዒምካ ከምዚኣ ትብል ነይራ ኢልካ መካትዒ ክኸውን ኣለዎ። ኣብ ሰዓት እዚ መካትዒ ኮይኑ ኣሎ። ዝበዝሕ ሰብ ነዚ ርእስቲ ሒዙ ጫፍ ሒዙ ብዙሕ እዩ ዝዛረብ ዘሎ። እንተኾነ ግን ንሳ ዝበለት እዚ ታሪፍ ጠጠው ኣብሎ መታን ሓድሽ ፕራይም ሚኒስተር ክምረፅ። ሓድሽ ፕራይም ሚኒስተር ክሳ ክምረፅ ዘላቶ ዘሎ ከዓ እዚ ናይ ኮንሰርቫቲቭ ፓርቲ እዩ። ኮንሰርቫቲቭ ፓርቲ ከዓ ዝሓሸ ምርጫ ኮይኑ እዩ ዝስምዓኒ ኣብዚ ሰዓት እዚ ኣነ። ምክንያቱ 10 ዓመት እዮም ሊበራል ነይሮም። መብዛሕትኡ ሰብ ሕጂ ከምኡ እዩ ዝብለካ። እንተኾነ ግን ሰብ ነናቶ ርእይቶን ሓሳብን ኣሎ። እዚ ናትኩም ምርጫ እዩ። ንመን ትመርፁ ንዓኹም ይምልከት፣ ንዓኹም ዘዋፅኣኩም፣ ንዓኹም ዝመስለኩም። በዚ ምክንያት ናይ ሎመዓልቲ ዜና ነዚ ይመስል። ብዝተኻእለኒ እተን ኣገደስቲ ኣገደስቲ ዝብላ ክሽፍነን ስለ ዘለኒ እየ ሸፊነ። ንቕሬታ ከምቲ ንቡር፣ ተደጋጋሚ ቪድዮ ኣይምፅን ኣለኹ፣ ኣብ ቀፃሊ ቪድዮ ኣይምፅን ኣለኹ። ክጥዕመኒ ይከኣለን ምስ ትምህርቲ ምስ ስራሕ ኩሉ ሙሉ ኣይጥዕመኒ ኣሎ። ዝኾነ ግን ኣብ ዝጠዓመኒ፣ ኣብ ዝከኣለኒ ሓፂርን፣ ኣገዳሲ ነጥቢ ዝኾነን ዜና ሒዘልኩም ክመፅእ ክፍትን እየ። ከምኡ ካልእ ኣገዳሲ ነገር ተሎ ሒዘልኩም ክመፅእ እየ። ሓደሽቲ ተኸታተልቲ እዛ ቻነል እንትኾንኩም ላይክ፣ ሼር፣ ሰብስክራይብ ምግባር። ኣብ ቀፃሊ ክሳብ ንራኸብ እዚ ወደሓንኩም። ሸወክት።